ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል፣ ሓፀርቲ ዜናታት ስፖርት ሒዝና ቀሪብና ኣለና። ክሳዕ ፍጻሜ ንምክትታልኩም ብኣኽብሮት ንዕድም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ወነንቲ ሊቨርፑል ንጋንትኦም ንመሸጣ ኣቕሪቦማ። ብሻምፒዮንነት መድረኽ ፕሪምየር ሊግ ድሕሪ ማንቸስተር ዩናይትድ ኣብ ካልኣይ ደረጃ እትስራዕ ኣብ 1892 ዝተመስረተት ናይ 128 ዓመታት ዕድመ ዘለዋ ክለብ ሊቨርፑል ብመንገዲ ወነንታ ፌንዌይ ግሩፕ ኣብ ውሽጢ ሓደ ዓመት ናብ ዕዳጋ ወሪዳ ከም ዘላ ይግለጽ ኣሎ። ፌንዌይ ስፖርት ግሩፕ ንዓወት ሊቨርፑል ሙሉእ ብሙሉእ ብተወፋይነት ከም ዝሰርሐ ድሕሪ ምሕባራ እዩ እዚ ሓድሽ ዜና ዝጋዋሕ ዘሎ። ኣብ ኣሜሪካ ዝመደበሩ ፌንዌይ ግሩፕ ነታ ክለብ ንመሸጣ ከም ዘቕረባን ባንክታት ወፍሪ ጎልድማን ሳክስን ሞርጋን ስታንሊን ኣብቲ መስርሕ ገምጋም ይሳተፋ ከም ዘለዋ ተገሊጹ። ዋላ እኳ ፌንዌይ ግሩፕ ሓደስቲ ሰብ ብርኪ ከም ዝቕበል እንተኣመነ፣ እታ ክለብ ሙሉእ ብሙሉእ ንመሸጣ እያ ክሳብ ምባል ከም ዘይከደት ግን ብሪጣንያዊ ማዕከን ዜና ቢኤ ሓቢሩ ኣሎ። ጉጅለ ስፖርት ፌንዌይ ብተደጋጋሚ ካብ ሳልሳይ ወገን ንሊቨርፑል ኣበርክቶ ክገብሩ ዝደልዩ ገለ ግዱሳት ሓበሬታ ከም ዝረኸበ ተሓቢራ እያ። ፌንዌይ ወሲኹ፣ ሓደ ሰብ ብርኪ ምሕዋስ ኣብ ግምት ከእቱ ይኽእል እዩ፣ ብቕኑዕ ውዕላትን ቅጥዕታትን፣ እዚ ድማ ንረብሓ ሊቨርፑል እንተኾይኑ ኢሉ። ጉጅለ ስፖርት ፌንዌይ ኣብ ሜዳ ይኹን ካብ ሜዳ ወጻኢ ንዓወት ሊቨርፑል ብምሉእ ሓይሎም ከም ዝሰርሑ ክብል ድማ መግለጺኡ ዛዚሙ። ቅድሚ ሕጂ ወነንቲ ክለብ ሊቨርፑል ዝነበሩ ኣባላት ጆርጅ ጂሌትን ኒው ኢንግላንድ ስፖርት ቬንቸርስን ተባሂሎም ይጽውዑ ምንባሮም ይፍለጥ። ብመሰረት መጽሔት ፎርብስ፣ ኣብዚ እዋን እዚ ክለብ ሊቨርፑል 3.5 ቢልዮን ፓውንድ እያ እትግመት። ሕጂ ድማ ዕድጊ ናይታ ክለብ ንወጻእተኛታት ኣውፈርቲ ዝያዳ ሰሓቢ ይመስል፣ ብመንጽር ምንቁልቋል ሓይሊ ፓውንድ ስተርሊን። ብራዚል ናይ መወዳእታ ዝርዝር 26 ተጻወትቲ እታ ሃገራዊት ጋንታ ብወግዒ ኣፍሊጣ። ሃገራዊት ጋንታ ብራዚል ድሕሪ ነዊሕ እዋን ካብ ቀጠር ንዋንጫ ዓለም ናብ ሃገራ ከተምጽኣ ትጽቢት ደገፍታ እዩ። ድሕሪ ነዊሕ ትጽቢት ድማ ነቶም ናብኡ ንምብጻሕ ዝተመርጹ 26 ተጻወትቲ ረቂሓ ኣላ። እዚ ሃገራዊት ጋንታ ናብዚ ውድድር ንምብጻሕ ኣብ ሸውዓተ ተኸታተልቲ ጸወታታት ተዓዊታ። ሃገራዊት ጋንታ ብራዚል ንሻድሻይ ግዜኣ ዋንጫ ዓለም ናብ ከብሓ ንምጽንባር ተዳልያ ዘላ። እዚ ናይ ነዊሕ እዋን ትጽቢት ድማ ነዞም ኣባላት እዛ ሃገራዊት ጋንታ ገለ ጸቕጢ ክፈጥረሎም ከም ዝኽእል እዩ ዝትንተን። ዝርዝር ኣስማት ተጻወትቲ እታ ሃገራዊት ጋንታ እምበኣር ካብቲ ፊፋ ዝሃቦ ናይ መወዳእታ ግዜ ማለት 14 ሕዳር 7 መዓልታት ኣቐዲሙ እዩ ንህዝቢ ወግዓዊ ኮይኑ ዘሎ። ካብዞም ስዒብና እንጠቕሶም 26 ተጻወትቲ እታ ሃገራዊት ጋንታ እምበኣር ወዲ 39 ዓመት ዳኒ ኣልቨስ ምስኣ ምጥቃሱ ንብዙሓት ኣገሪሙ ኣሎ። ሓለውቲ ልዳት ኣሊሰን ካብ ሊቨርፑል፣ ኤደርሰን ካብ ማንቸስተር ሲቲ፣ ዊቨርተን ካብ ፓልሜሪያስ ብራዚል። ተኸላኸልቲ ማርኪኔስ ካብ ፒኤስጂ፣ ኤደር ሚሊታኦ ካብ ሪያል ማድሪድ፣ ቲያጎ ሲልቫ ካብ ቸልሲ፣ ዳኒሎ ካብ ጁቬንቱስ፣ ኣሌክስ ቴለስ ካብ ሴቪያ፣ ዳኒ ኣልቨስ ካብ ፑማስ ኡና ሜክሲኮ፣ ኣሌክሳንድሮ ካብ ጁቬንቱስ ከምኡውን ብሬመር ካብ ጁቬንቱስ። ኣከፋፈልቲ ፋቢኒዮ ካብ ሊቨርፑል፣ ካሲሚሮ ካብ ማንቸስተር ዩናይትድ፣ ብሩኖ ጉማሪያስ ካብ ኒውካስል፣ ፍሬድ ካብ ማንቸስተር ዩናይትድ፣ ሉካስ ፓኬታ ካብ ዌስት ሃም ከምኡውን ሪቤሪዮ ካብ ፍላሜንጎ ብራዚል። ኣጥቃዕቲ ድማ ጋብሪኤል ማርቲኔሊ ካብ ኣርሰናል፣ ቪኒሲየስ ጁኒየር ካብ ሪያል ማድሪድ፣ ኔይማር ካብ ፒኤስጂ፣ ኣንቶኒ ካብ ማንቸስተር ዩናይትድ፣ ሮድሪጎ ካብ ሪያል ማድሪድ፣ ራፊኒያ ካብ ባርሴሎና፣ ሪቻርልሰን ካብ ቶተንሃም፣ ፔድሮ ካብ ፍላሜንጎ ከምኡውን ጋብሪኤል ጀሱስ ካብ ኣርሰናል እዮም። ወዲ 39 ዓመት ዳኒ ኣልቨስ ኣብ ታሪኽ ዋንጫ ዓለም ካብ ዝሳተፉ ተጻወትቲ ብዕድመ እቲ ዝዓበየ ክኸውን እዩ። ኣሰልጣኒ ሃገራዊት ጋንታ ብራዚል ንምርጫ ዳኒ ኣልቨስ ክገልጾ እንከሎ፣ ዳኒ ኣልቨስ ብተመክሮኡን ናይ ኣመራርሓ ባህርያቱን መሪጸዮ ኣለኹ ድሕሪ ምባል፣ መዐቀኒታት ዳኒ ኣልቨስ ምስ ናይ ኩሉ ሰብ ሓደ እዩ። ሰባት ክርድእዎ ዘለዎም ኣብታ ጋንታ ዝርከቡ ተኸላኸልቲ ምስ ናይ ክንፊ ተጻወትቲ ሓቢሮም ከም ዝሰርሑን ዳኒ ኣልቨስ ድማ ኣብዚ መዳይ ዘለዎ ቴክኒካዊ ብቕዓት ዝድነቕ ምዃኑን ገሊጹ። ቀጠር ዋንጫ ዓለም 2020 ከተዳሉ ምምራጽ ጌጋ እዩ ነይሩ፣ ፕሬዚደንት ፊፋ ነበር ሴፕ ብላተር። ሴፕ ብላተር ንመጀመርያ ግዜ ኣብ 1975 ከም ቴክኒካል ዳይሬክተር ኮይኑ ናብ ፊፋ ዝተጸንበረ ኮይኑ፣ ኣብ 1998 ድማ ፕሬዚደንት ኮይኑ ተመሪጹ። እዚ ፕሬዚደንት ነበር እምበኣር ዋንጫ ዓለም 2022 ንቀጠር ምሃቡ ዝወሰዶ ውሳኔ ጌጋ ምንባሩ ሓቢሩ ኣሎ። ወዲ 86 ዓመት ኮይኑ ዝርከብ ብላተር፣ ቀጠር ኣብ 2010 ነዚ ውድድር ከተእንግድ ኣብ እተመርጸትሉ እዋን ፕረዚደንት ኩዕሶ እግሪ ፊፋ እዩ ነይሩ። ሃገረ ወሽመጥ ዓረብ ቀጠር ብመሰላት ዝምድና ተመሳሳሊ ጾታ፣ መዝገብ ሰብኣዊ መሰላትን ኣተሓሕዛ ስደተኛታት ሰራሕተኛታትን ብሓፈሻ እትንቀፍ ዘላ። ሴፕ ብላተር እምበኣር ምስ ስዊዘርላንዳዊት ጋዜጣ ኣብ ዝገበሮ ቃለ መሕትት፣ ቀጠር ነቲ ውድድር ከተእንግድ ኣዝያ ንእሽቶ ሃገር ምዃና ወሲኹ፣ ኩዕሶ እግርን ዋንጫ ዓለምን ንዓኣ ኣዝዩ ዓቢ እዩ ክብል ገሊጹ ኣሎ። ንዝምድና ተመሳሳሊ ጾታ ኣመልኪቱ እውን፣ ኣምባሳደር ዋንጫ ዓለም ኣብ ቀጠር፣ እዞም ከምዚ ዓይነት ዝምድና ዘለዎም ሰባት ናይ ሃገርና ሕግታት ክቕበሉ ኣለዎም ብምባል፣ ዝምድና ተመሳሳሊ ጾታ ንጥዕና ኣእምሮ ኣዕናዊ ምዃኑ ብምግላጽ ብትሪ ኮኒኑ። ፈጻሚ ሽማግለ ፊፋ ቅድሚ 12 ዓመታት ብድምጺ ቀጠር ንኣሜሪካ 14 ብ8 ስዒራ ነዚ ውድድር ከተእንግድ ምርጫ ከም ዝሃባ ዝዝከር እዩ። ሴፕ ብላተር ንኣሜሪካ ከም ዘድመጸን ፕረዚደንት ዩኤፋ ናይቲ እዋን ሚሸል ፕላቲኒ ድማ ድምጹ ንቀጠር ከም ዝሃበን እዩ ዝገልጾ። ሕማቕ ውሳነ እዩ ነይሩ። ኣብቲ እዋን እቲ ከም ፕረዚደንት መጠን ተሓታቲ ኣነ እየ ነይረ ክብል ድማ ሴፕ ብላተር ይጠቅስ። ሳላ ኣርባዕተ ድምጺ ፕላቲኒን ዩኤፋን ዋንጫ ዓለም ናብ ኣሜሪካ ዘይኮነስ ናብ ቀጠር እዩ ቢሉ። እዚ ሓቂ እዩ ድሕሪ ምባል ብላተር ብተወሳኺ ፊፋ ኣብ 2012 ኣብ ቀጠር ስቴድዮማት ዋንጫ ዓለም ዝሃንጹ ስደተኛታት ሰራሕተኛታት ብዛዕባ ዝህልዎም ኣተሓሕዛ ስክፍታታት ድሕሪ ምልዓሉ፣ ኣብ 2012 ኣአንገድቲ ሃገራት ንምምራጽ ዝተጠቕመሉ መዐቀኒታት ከም ዝተኸለሰ ገሊጹ። ሴፕ ብላተርን ፕላቲኒን ኣብ ዝሓለፈ ወርሒ ሕዳር ብብልሽውና ተኸሲሶም እኳ እንተነበሩ፣ ኣብ ወርሒ ሓምለ ኣብ ስዊዘርላንድ ኣብ ዝተኻየደ ፍርዲ ግን ገበነኛታት ከም ዘይኮኑ ተረጋጊጹ እዩ። እዚ ከምዚ ኢሉ እንከሎ እውን ኣሰልጣኒ ሊቨርፑል የርገን ክሎፕ ቀጠር ዋንጫ ዓለም ከተእንግድ ዝተወሰነ ውሳኔ ቅኑዕ ኣይነበረን ብምባል ገሊጹ ኣሎ። ኣነ ፖለቲከኛ ኣይኮንኩን፣ ርእይቶ ክህብ ግን ውልቃዊ መሰለይ እዩ። ፊፋ ብወገኑ ንኹለን ኣብ ዋንጫ ዓለም ዝወዳደራ 32 ጋንታታት ኣብ ኩዕሶ እግሪ ኣተኩራ ኢሉ ጽሒፉ ኣሎ። ቀጠር ንሰበ ስልጣን ፊፋ ደገፎም ንኽትረክብ 3.7 ሚልዮን ዶላር ጉቦ ብምኽፋል ተኸሲሳ እኳ ተነበረት፣ ድሕሪ ናይ 2 ዓመታት መርመራ ግን ነጻ ተባሂላ እያ። ንመጀመርያ ግዜ ዋንጫ ዓለም ካብ ክራማት ሓሊፉ ኣብ ሕዳር ዝካየድ ዘሎ እዚ ናይ ቀጠር ናይ ፈለማ እዩ። ብሰንኪ ኣብቲ እዋን ኣብ ቀጠር ዝነበረ ሙቐት ጥራይ ዘይኮነ፣ ካብቶም ኣብ ጥቕሚ ዝውዕሉ ዝነበሩ ሸሞንተ ስቴድዮማት እቶም ሽዱሽተ ኣይተጻፈፉን ነይሮም። መራሕቲ ፊፋ ምእንጋድ ዋንጫ ዓለም ንቀጠር ክወሃባ እንከሎ ውሳነ ሂቦም ድዮም ዝብል ሕቶ ምስ ቀረበሉ ክሎፕ፣ መራሕቲ ኩዕሶ እግሪ ኣይፋሎምን፣ ነዚ ውሳነ ዝሃቡ መራሕትን ፖለቲከኛታትን ኩዕሶ እግሪ እዮም ነይሮም ክብል መሊሱ። ጋዜጠኛታት ኣብዚ እዋን ስለምንታይ ዝብል ሕቶ ትሓቱ ኣለኹም? ብሓቂ ኣብ መጀመርያ እኹል ስራሕ ሰሪሕኩም ኣይብልን፣ ሕጂ ምስ ተፈጸመ ዛንታ ትሰርሑ ኣለኹም ክብል ድማ ክሎፕ ንጋዜጠኛታት ነቐፌትኡ ኣስሚዑ ኣሎ። ሲኔማ ሰመረ። ሃላንድ ልዕለይ ደሚቑ ክረአ ኣይደልን እየ፣ ጓርዲዮላ። ኤርሊን ሃላንድ ብሰንኪ ኣሰልጣኒ ፔፕ ጓርዲዮላ ዓቕሙ ንኸርኢ ክግታእ ይኽእል እዩ ይብል ዝላታን ኢብራሞቪች። ኢብራሞቪች ነዚ ጥቃዓይ ማንቸስተር ሲቲ ዘለዎ ኣድናቖት ገሊጹ ኣሎ። ጓርዲዮላ ግን ብዓርቢ ኣብ ዝሃቦ ጋዜጣዊ መግለጺ፣ ሓቁ እዩ፣ ፍጹም ሓቁ። ኣብዛ ክለብ፣ ኣብዛ ጋንታ ድሌተይ ኪኖ ኩሉ ሰብ፣ ኪኖ ኩሉ ተጻዋታይ እዩ ክብል ጓርዲዮላ ገሊጹ። ኤርሊን ሰለስተ ሸቶታት ከመዝግብ ከሎ፣ ኩሉ እቲ ድምቀት ድማ ንዕኡ ክኸውን እንከሎ ኣይፈቱን እየ። ኣዝየ ዝቐንእ፣ ብቕንዕና ክዛረብ እንተኾይነ ብጣዕሚ ይቐንእ ይብል ጓርዲዮላ። ኣነ ኤርሊን በጃኻ ድሕሪ ደጊም ሸቶ ኣመዝግብ፣ ግን ኣይተብዝሓዮ። እንተዘይኮይኑ ጋዜጣታት ብዛዕባይ ኣይክዛረባን እየን። ሓቁ እዩ፣ ኢብራሞቪች ብርግጽ ይፈልጠኒ እዩ ክብል ተሰሚዑ ኣሎ። ኢብራሞቪች እዞም ክልተ ኣብ ባርሳ ብሓባር ካብ ዝሰርሑን ተጋራጮም ካብ ዝፈላለዩን ኣትሒዞም ኣብ ዝሓለፈ ዓመታት ንጓርዲዮላ ብድምጺ ነቓፊ ኮይኑ ጸኒሑ እዩ። እዚ ኮኾብ ኤሲ ሚላን ኣብ ልዕሊ እዚ ሰልጣኒ ብዙሕ ነቐፌታታት ከም ዘለዎ ይፍለጥ። ፍቱዋት ተኸታተልትና፣ ንሎሚ ዝበልናዮ ትሕዝቶ ኣብዚ ፈጺምና ኣለና። ቅድሚ ምፍናውና ግን ላይክ ብምግባር ምትብባዕኩም ክትገልጹልናን ኮመንት ብምሃብ ድማ ዘለኩም ርእይቶን ነቐፌታን ጸሓፉልና። ብዝተረፈ ሰላም ወሰናይ ንኹልና። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ።